ከይድኩም ረኣይዋ። ካልእ ሓበሬታታት ከማን ኣሎ ኣገዳሲ ዝብሎ እሱኢታት ከዓ ገና ኣሎ ማለት እዩ። ግን ክንከታተሎ ኣለና እንታይ ከ ብሕጂ ኣብ ከምኡ ይቕየር ይኸውን ኢልና ማለት እዩ። ሶ ስለዚ እቲ ከምቲ ዝበልክዎ ኣብቲ ቅድሚኡ ነጥቢ ከዓ ኣብዚ እቲ ቀንዲ ፍልልይ እንታይ እዩ? እቲ ካልኩሌሽን ክገብርዎ ከለዉ እቲ ቢርገርጌልድ ፀፀኒሑ ይውስኽ ነይሩ። እቲ ምውሳኽ ጠጠው ከብልዎ እዮም። ብሕጂ ከዓ ብምንታይ እዮም ካልኩሌት ዝገብርዎ? ቅድሚ ሕጂ እቲ ኢንፍሌሽን ሪኦም ጥራይ እዮም። ኢንፍሌሽን ከዓ እንዳበዝሐ ስለ ዝመፅእ ቀልጢፉ ከዓ ይውስኹልኩም ነይሮም። ሕጂ ግን ስለ እቲ ኢንፍሌሽን ቀፃሊ ዘሎ ብሕጂ ከዓ ዝያዳ ክኸውን እዩ። እዚ ኤክስፐርት ዝብልዎ እዩ ማለት እንታይ ዝበሃል ፈላጣት ዝብልዎ እዩ። ሪሰርች ዝተገበረ እዩ ማለት ይረኣየካ እዩ። ኣብ ብዝተፈላለየ መገድስ ክትግምቶ ትኽእል ኢኻ ብሕጂ ከመይ እቲ ገንዘብ ክኸውን ዝኽእል። ካልእ መዓልቲ ንበይኑ ከምፃልኩም እዩ። ንሱ ከማን ኢንፍሌሽን ስኒ እንዳበዝሐ ከም ዝኸውን ስኒ ርግፀኛ እዩ ክትብል ትኽእል ኢኻ። እዚ ከዓ ብኸምኡ እንታይ ክገብሩ ደልዮም? ሚኒሙም ዌጅ ኣሎ ምሽ፣ ሚንደስትሎን ብጀርመን ይበሃል። ሚንደስትሎን ኣብዚ እዋን እዚ 12 ኦይሮን 82 እዩ። እሱ ከዓኒ ሕጂ እንታይ ክገብርዎ እዮም? ምስኡን እቲ ኣስቤዛ ምኽባሩን ከምዚ ካልኩሌሽን፣ ሚክስ ካልኩሌሽን፣ ሚሽ ካልኩላሲዮን ይበሃል። ብኸምኡ እዮም ካልኩሌት ዝገብርዎ። ብርክ ስለምንታይ እዮም ከ ከምኡ ዝገብርዎ? እቲ ሰራሒ ስኒ፣ ሰራሕተኛ ብሚንደስትሎን ዝሰርሕ ዘሎ ኩሉ ግዜ ልዕሊ እቲ ካብ መንግስቲ ዝነብር ክህሉ ክኸውን ኣለዎ። ብርኬ ስኖ እቲ ሰብ ንክሰርሕ ስኒ ሞራል ኣይረክብን እዩ፣ ሞቲቬሽን ኣይህልዎን እዩ። ዋ ክላ ኩሉ ሕደ እንድዩ ወይ ሰሪሕካ ኮፍ ኢልካስ ዳርጋ ሓደ ኢሉ ኮፍ ከይብል ናብ ገዛ ማለት እዩ። ስለዚ ኣብ መጻኢ ስኒ እቲ ምውሳኽ ኣይድግፍዎን እዮም። እዚ ጠጠው እዮም ከብልዎ ዝደልዩ። እንተወሲኾምልካ ከዓ ውሑድ እዮም ክውስኹልካ ዝደልዩ ብሕጂ ማለት እዩ። እዚኣ ከማን ኣገዳሲት ነጥቢ እያ።